حبرتا لعلوي حيل عمام مخته لبدا كوفيد 19 بمخنيات كوفيد 19 تعطين صنحا كوليجات داغماي كخفتا بزوصوم همرح مسرت كلهم ابستفلاليا زوباتاتن وزوباتاتن زركبو تمهارون سراحتنياتات كوليجات نناب كوليجاتهم زبصح اوتوبوسات تدالينا لهم اللوا اب كلن زوباتات اوتوبوسات زوغسالو علت عربي 10 حمله 2020 كخون كلو ኣብ ዞባ ደቡባዊ ቀይሕ ባሕሪ ግን ምብጋስ 5 حمله 2020 እዩ መበገስ ቦታታት ኣብ ተርሚናል ኣውቶቡሳት ናይ ከተማታት ምዃኑ ንሕበር ዝርዝር መበገስ ቦታታት በብዞብኡ ከም ዝስዕብ ተሰሪዕ ኣሎ ካብ ዞባ ማእከል ዝብገሳ ኣስመራ ካብ ዞባ ደቡብ ዝብገሳ ዓድኻላ ሞልቂ ማይድማ ዓረዛ መንደፈራ ድባርዋ ሰንዓፈ ዓድቕይሕ ሰገነይቲ ደቀ ምሓረ ካብ ዞባ ጋሽ ባርካ ዝብገሳ ተሰነይ ባሮንቱ ኣውርደት ሓጋዝ ካብ ዞባ ዓንሰባ ዝብገሳ ከረን ዒላ በርዐት ኣተከለዛን ካብ ዞባ ሰሜናዊ ቀይሕ ባሕሪ ዝብገሳ ናቕፋ ኣፍዓበት ቆፅዕ ካብ ዞባ ደቡባዊ ቀይሕ ባሕሪ ዝብገሳ ዓሰብ ስለዚ ኩልኩም ተማሃሮን ሰራሕተኛታትን ኮሌጃት ነናብ ዝቀርበኩም መበገስ ቦታ ኣብ ዝተጠቕሰ ዕለት ሰዓት 5 ፈረቓን ናይ ንኮ ክትርከቡ ንሕበር ምተሓሳሰቢ ንተማሃሮ ራሕቁ ቦታ ካብ መበገስ ቦታኹም ክሳብ ኮሌጃትኩም ዘሎ ኣብ ግምት ብምእታው ኣብ መንገድን ዘድልየኩም ናይ ማይን መግብን ምድላዋት ክትገብሩ ነብዝኻኸር ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን